سلام دعنا بالله كما تمسيوز خبركم متملكتنا كاب إتيبي مدب قنقوا تقرني على توم أرزينا كاب ساعة جميرونا بهم كبليو مارزينا أنا مرحونا دريت بريو حبيركم كتاني حي فلما حتصر زيناتات قدما مينستر دكتور أبي أحمد مستوكلتي تنحنحت بارتات بوليتيكات ذات يوم مثل بارتات بوليتيكات تقبرزته توكلتي كاب زمتلو خبابي زلعلو زتفلاليو حسابات بمدمات التاوت نموسار زعلم خمس نبرات وقدما مينستر قليزوم مخفات مهدار بوليتيكا بخلتشحن عسرتن عمت أمرز وصدنايو قل في وسانة يخبلو قدما مينستر أبي أحمد أبا محبرة متسرقز ومسفيرهم بز قوام تماريحنا نزحلفوا عمتات بهاجراو بورد مرزع مسز تمزقبو بارتتات خطات المدرخات الناس سالتنات أنحنا ينايلهم لمون أبزسهم إننا كايدنا يوم نايزلو زتا سبت سحيت أكلات حدا أكل زخونة زتا مسبارتات بوليتيكا غيرنا لنا خبلوتهم قدما مينستر قليتهم مكتل قدمها مينستر تمسكن طرونا ابزوبا جماز تجمر لمعات قوتل شاهي كتناخر يقبايلهم سو مكتل قدمها مينستر بكل الاوروميا زوبا جما وردا سقا قورسا ان تاسالت ازركب لمعات قوتل شاه تعذيبهم اب اوان تعذبتهم افت زوبا لمعات قوتل شاهي بحبر ناي مسرح بهلي نلمعات لعلا بركتو خم زلو استرا لهم زخونه العلم افتهم حرشاتات بهل متحجاز حرستوت كم استعذبوا بمحبر ازلما تتنخير قوتل كم زقبا اغنزيبهم بخالق مداب زوبا جمانات وقنا زركب لمعات كوريدر قطر زي تفلاليو خبابتات قطر نمزمان كم زحجز أبريهم أبو زبنا في الرياض كل تشحن 10 شمونتن عام تمرت إسران 1 مليون كنتال مدابري حمد ناب إثيوبيا توقع عزو بمسرتاوي محبرات بيلون حرستاي نخكفافل نتجبريوم تلمي مفراين نزرات زبنا في الرياض كل تشحن 10 شعتن ما بقس بمقبر زحاشة لمعات حرشان مسلات زخل مدلاو نتجبر خمس ركاب تجليج لهم تبقسوا لمعات حرش حرستوت بمعواي إسرانت ب4 مليون كنتال هكتار مريت بزرعتي بمشفان لعلى 650 مليون كنتال في الرياض المكاب بهاجر بركيت المخامسة حزة تحبيرهم أب أمريكا فليل أخن بعد ملؤ سلطان أمباسادرن إثيوبيا بنالف أندوالم أب زعدا بيت منغستي مس بريزيدنت أمريكا دونالد ترامب ترخيبهم أمباسادر بنالف أندوالم أب زعدا بيت منغستي دبلوماسية قبابلات غيرلوميوم زفلا ما يركب أب قصال أوانات نزقبرو ميتات متنخرز لعلى قدا خمس لو تحبيرهم تنكر ركب إثيوبيان أمريكان لعلى حدا 220 عامتات زقبرن تخون أب منغو خلتين هاجرات أب مداي سلام تساطتا وطبعا تنكر محزنات بانصار مفتار سفي عدل زلو مخانيوم أمباسادر بنالف أندوالم أب تأوان اتميت مسترخبو ستيت سيكريتاري ماركو روبيو أون تزاتيوم يميبل كاب منيستر قدات وزاي زرخبنا حبريتا أب ممحدار كتما أديس هابان هزانات كل مداوع عبيت تخرته وهيبو سرح اللو خبلا كنتيبا أدانيتو أبي قليزان كونفرنس حلوة هزانات أفريكا بديس هابا دراش حبرة أفريكا يسالت ألوم كنتيبا أدانيتو أبي بتوان كمزبالون هزانات أفريكا نمتع سامحي شهيوت نمفتار متحبارن تقبراو سقومتن موسياد يدليلن هزاونتي معباي قديتا حد وقنت راح زي كونس نيحابار حلاف النوتو زبالاتن كنتيبا قدم حزز نبره هزانات بمتحبار بحبرة معباي أفريكا وبهلي حزم زلو نبراو هناتات متأساري قبايلن هزانات هابزع عدميهم قبو حالوان حبحابن كام أون كبري رخيبون مقعبيو مسراح يقباوني لن أبكتما ديس هابان هزانات كل مداوع عبيت تخرات مهابو زارداتن كنتيبا بحدا 100 شح زغط أرو تامهارو أب معلت خلت تجزي قلقالوت متجبا كم زركبو تزاربا تمرها قبره هزانات كعشلن ميم جميرهم باكال بأمرون سنة لبونان والبيتهم كعبيو يخلي مبالن كاب بيت صحفات كنتيبا استرخب حبريتا يرد مزازمي هاجراو فتنا 10 خفلين مهاب أدلاي مدلاو تزازيمو وانا دايركتور مزنات مرتن قلقالوتات فتناتات دكتور شتو كبده نفانا ميديا كوربوريشن كم زبلو فتنا بعوت نمزام بستوادد أقباب ناسر حير كبيلهم بمسارات زي مس بيرو تمرتي كللات مثل على تكالات تمرتي أكلات تن كالو زملكتهم أكلاتن
بمتحبارنا تسرح 5 خونه قليصهم مسندا حتوتات فتنان مسرة المعاتن كم استزازمون تزاربهم مقدح ويدما سرق فتنا نمترا فتناتات بلعل ميستر كسندا 5 قبرن لعل قطر كم زهلونون افليطوم اب اوان فتنا نسلك حاويسو دمصن مسلن زغرصو الكترونيك نغرات محاز بطبقي 5 تخلكله بمحبار تخلكلو نغرات حيزوم دركب تفتنتي وصيتهم بقطه 5 رز اغنزيوم مزازمه هاغراو فتنا 10 تخلت خفل زعمت كاب 23 سنه حساب شومون حمله 2017 عام تمرات كم زوهاب زفلات يوم متى خرمتي سرعن لعل سرعن متأن زناب كلو تثبيت جبر كبل مكتل دايركتور انستيتوت ميترولوجي إثيوبيا دكتور أسامنو تشومه حبيرام أبزغط الوارح حملن حسن تثبيت جبر سرعن لعل سرعن متأن زناب نسراح لمعت حرشا لعربحة خمزة لوون حبيرام تتكال مس مدارك تأكلات بحبر بمخان وحج كات قعم زخلو بوتاتات بمفلاي استفلاليو سراحة تقدم مدلونات سالت خمس خون بمحبر حرستاي كاب حج جميرو تنقان خجبر ساوعي تقريبا ماد زينا أخوما بمكتال تركمو حزر ما بزرزر نابل ريوم قداتينا خنحلف من قصقاس إثيوبيا تفري حبر الساب أمهرتوش تعدي زلو أمنات كعبي كمز جبرتها قليتهم أفتات ما تملع على بزملكات مس إتي مدب داقوت أن حز جبر زملكاتهم أكلات تملع على مفري تعودوش تعدل عرب حزها بيلهم نسأبت أبا قرنش أيلي دهاب ياسين أب إثيوبيا زلو دليت ملمعن زقطمو صقاماتن منقلب بمقبار استفطره ملعال إثيوبيا تفري أب عودة فريتي زرعي صقامات بمفتاح زسرحلو بروجكتيو بمخانون صقامت عودي بمفتاح وصيتاو المقبار اتي ملعال أدلاي يبلو أب ملعال إثيوبيا تفري بيت صحفت بروجكت أتحباباري هنسأت عقمي كلاستر مرمرن تكالات يوناس مكريا راسو أماي زرفو راسون የሚመራበት የማኔጅመንት ሲስተሙን ያመራረት ስልቱን ባሉ تعودي عرسو مرحلو ميلا محدرو سلتي مفراي تقومم تكنولوجيات حيل سب بفلاي بانصار كله زلو غداي بحفشا فريات زغودن تودادارن خينخون زغورو بزحات صقمات اللوو بمخانو بمدايزياتهم صقمات مفتاحيو من لعال إثيوبيا تفري نابسراح زاتو أب خلتشحن 14 سرحو زجمرت ملعال زلو صقامات بمفلاي أب حصير أوان مفتاح زكاللو مفتحي بمدلاي ناب سراح 5 أتوه زقلصو أب ملعال إثيوبيا تفري بصحفة بروجكت فاينانس جمرك كلاستر تحباباري تادسه أسمار يوم ሶስት ነገሮችን ከግምት ውስጥ ማስገባት ነበረብን አንደኛ እንዴት ተቋማዊ ማድረግ ይቻላል ثلاث ነገራት ኣብ ግምት መእታው ነይርና እቲ የቀዳማይ ብኸመይ ትካላው ምግባር ይካል ካላይ ብኸመይ ባዕልዋና ምግባር ንኽእል ዝብልን ዘላቕነቱ ኣብ ምርግጋጽ ከመይ ክንሰርሕ ንኽእል ዝብል እዩ ምኽንያቱ መሓለኻ ኣፍረይቲ ኢንዱስትሪ ብምውዳድ ዝፍታሕ ብምዃኑ ግንዛበ ማሕበረሰብ ኣብ ምዕባይ መርሃ ግብሪ ተግባርን ብተወሳኺ መራሕቲ ኢንዱስትሪ ብምምራጽ
ሰብ ሃፍቲ ብምእታው ዝተሰርሐሉ ኣግባብ እዩ ዘሎ ንዓውዲ ውሽጢ ዓዲ ፍሬቲ ኣብ ምህርቲ ውሽጢ ዓዲ ዘሎ ህዝባዊ ኣመኔታ ምርካብን ናብ ዕዳጋ ምእታው ዘኽአለ እዩ ዝበሉ እውን ኣብ ዓውዲ ጨርቃ ጨርቂ ዝተዋፈሩ ሃይለ ስላሴ ገብረ ክርስቶስ በቲ ምልዓዓል ብዙሕ ነገራት ጋህዲ ከም ዝተገበረ ይገልጹ ምርትና ምርታማነትን ከማምጣት በፊት ትልቁ ነገር የሚያስፈልገው ገበያ ነው ፍርያትን መፍረያይነትን ቅድሚ ምምጻእ እትፈለማ ዘድሊ ዕዳጋ እዩ እቲ ዝፈረየ ነገር ናብ ዕዳጋ ወፂኡ ክሽየጥ ኣለዎ ነቲ ምህርቲ ንምሻጥ እውን ኣብ ኢትዮጵያ ዝፈርዩ ምህርትታት ዓለም ለኸ ደረጃኦም ዝሓለዉ ሰባት ካብቲ ዝኸፍልሉ ንላዕሊ ክግልገሉሉ ዝኽእሉ ምህርቲ እዩ ኢሎም ህዝብና ብምህርቲ ሃገሩ ክኾርዕን ንውሽጢ ዓዲ ምህርቲ ዘለዎ ግንዛበን ክቕየር ምፍላጥ ዝተሰርሐሉ እዩ እዚኦም ኣብ ኢትዮጵያ ተፍሪ ዝመፁ ለውጥታት እዮም ምህርቲ ውሽጢ ዓዲ ኣብ ዕዳጋ ዝረኸቦ ተኣማንነት ንምቕጻል ኣፍረይቲ ዓውዲ ዘገልግሉን ዝድግፉን ትካላት ኣሰራርሖኦም ቅልጡፍን ሓጋዝን ክገብሩ ይግባእ እውን ኢሎም ትልቅ ገበያ አለ ፖቴንሻል ማርኬት አለ ግን ያ ፖቴንሻል ማርኬት ደግሞ ልዑል ዕዳጋ ኣሎ ነዚ ዕዳጋ ክንርብሐሉ ንኽእል ማሕለኻ ዝኾኑ ኣሰራርሓታት ብምቅላስ እዩ ኣብ ዝተፈላለዩ መሓውር መንግስቲ ኮነ ኣብ ካልእ ዘለዉ ኣመራርሓታት ነዚ ምሕጋዝ ንዓይ እውን ይጠቕመኒ እዩ ኢሎም ክሓስቡ ይግባእ እቲ ምልዓዓል ፈለምቲ 3 ዓመታት 830 ነባርን ብዝተፈላለዩ ምኽንያታት ስርሖም ደው ኣቢሎም ዝነበሩ ኢንዳስትሪታት 13800 ዝኾኑ ኣብ ኣናእሽተይን ደቀቕትን ዘፈር ዝተዋፈሩ 320 ዝኾኑ ዓበይቲ ኢንዳስትሪታት ናብ ስራሕ ምእታው ከም ዝተኻእለ እውን ተገሊጹ ب2011 ዓመተ ምህረት ዝተጀመረ መርሃ ግብሪ ሓምሎ 10 ክሳብ ሕዚ 40 ቢልዮን ፈልስታት ንኽትከሉ ከም ዘኽኣለ ተገሊጹ ሎም ዘበን ሳለጥ መርሃ ግብሪ ሓምሎ 10 እውን ልዕሊ 7.5 ቢልዮን ፈልስታት ከም ዝተዳለዉ ተሓቢሩሎም ሙሉ ብርሃን ግርማይ ተወስኸሎ ዓለም ብምኽንያት ለውጢ ንብረት ኣየር ብዝለዓለ ብርኪ እናተፈተነትን ንሓደጋዊ ሕጅን ንጥፋኣደንን ንኪሳራ ብዛ ህይወት እናተቃልዐት ትርከብ ብምኽንያት ለውጢ ንብረት ኣየር ጉዳት ካብ ዝበጽሑ ማጉራት ኣፍሪካ ኣብ ቅድሚት ትስራዕ ኢትዮጵያ ከም ካልኦት ሃገራት ኣፍሪካ ንጽዕንቶ ንብረት ኣየር ብዙሕ እጃም ዘይብላ ሃገር ወላ እኳ ተኾነት ኣብነት ዝኾኑ ስራሕታት እናወገነት ዘላ ሃገር ግን እያ ኣብ 2011 ዓመተ ምህረት ዝተጀመረ መርሃ ግብሪ ሓምሎ 10 ኣብዚ ሕዚ እዋን 40 ቢልዮን ዝኾኑ ፈልስታት ንኽትከሉ ኣኺሉ እዩ ነዚ እውን ብርክት ዝበሉ ኢትዮጵያውያን ኣሰሮም ኣቕሚጦም እዮም እና ፍራፍሬ እኛ ገበያ ላይ እኛ አናውቀውም ነበር ተመታሃራ ምናምን ነበር ኣትክልትን ፍረምረን ንሕና ኣይንፈልጦን ነርና ካብ መትሃራ እዩ ነይሩ ዝመጽእ ኣብዚ ሕዚ እዋን ግና ዝተፈላለዩ ዓይነታት ዝራእቲ እናመጹ ንሕና እውን እናተኸልና ተረባሕቲ ኮይና ኢና እኛ አርሶ አደር አሁን እችን እንግዲህ እንንከባከባል ንሕና ከም ሓረስቶት እናተኸናኸና ኢና ዘለና ድሕሪ 2 ዓመት ንፍረ ክባጽሕ እዩ ንምግብነት እዩ ዝውዕል ችግኝ ስለታክል እስቲል ለኛ ሳይሆን ፈልሲ ንተክል ዘለና ንዓና ጥራሕ ዘይኮነስ ንቐጻሊ ወለዶታት እንዳሓሰብና ኢና ኣሰርና እውን እንዳቐመጥና ንርከብ ኢትዮጵያ ንኽደና ኣሰርና ንወለዶ ብዝብል ዝተሳለጠ መበል ሳልሳይን ራብዓይ መርሃ ግብሪ ካብ ኢትዮጵያ ሓሊፉ ንጎረባብቲ ሃገራት ፈልሲ ዝተለገሰሉን ዶብ ዝሓለፈ ተግባር ዝተሳለጠሉ ካብ ምዃኑ ብዝሓለፈ ንሃገር ቦቀል ዘራእቲ ጠመተ ዝተዋሃበሉ እዋን ነይሩ እዚህ ቀደም ከምናደርገው ያተካከል ዘይ በተወሰነ ደረጃ እንዲለወጥ እንዲሻሻል ቅድሚ ሕዚ ናሰዓብናዮ ዝነበረ መንገዲ ምትካል ብዝተወሰነ ብርኪ ንኽልወጥን ንኽመሓየሽ ጌርና ኢና ንኣብነት እዚ ከባቢ ብባህር ዛፍ ዝተመለዩ ነይሩ ብምኽንያት እዚ እውን ሓመድና ተባሕጊጉ ተጎዲዩ እዩ ነዚ ንምድሓን ኣፕል ተኺልና ኢና ሓመድና ኣብዚ ሕዚ እዋን ምድሓን ኪልና ኢና ብዝብላዕ ነገር ተኪናየ ኢና ዘለና ሚኒስተር ግብርና ብመሰረት ዘሕለፎ መልእኽቲ ንዕድል ስራሕ ፈጠራ ዓብይ ግደ ከም ዝነበሮምን ምጣነ ምጽዳቕሙን ልዕሊ 80 ሚታዊ ምዃኑ ሓቢሩ እዩ መበል ካልኣይ መርሃ ግብሪ ምዕራፍ ሓምሎ 10 ንጽባሕ ሕሉም እንትኸል ብቀዳማይ ሚኒስተር አብይ አሕመድ ኣብ ክልል ዓፋር ዝተጀመረ እንትኾን ልዕሊ 25 ቢልዮን ፈልስታት ንምትካል ተተሊሙ ተግባራዊ እናኾነ ይርከብ ፍራፍሬ ላይ ባለፉት 2-3 ዓመታት በተለይም ማንጎ ሙዝ ፓፓያ ፍራምረ ብዝምልከት ኣብ ዝሓለፉ 2-3 ዓመታት ብፍላይ እውን ኣብ ማንጎ ሙዝ ፓፓያ ኣቮካዶ ዝሓሸ ውፅኢት ኣመዝጊብና ኢና ጽሬት መሰረት ዝገበረ 50 ቢልዮን ፈልሲ ኣብ ኢትዮጵያ ክሳብ ዝቕጽል መረፃ
إذ منقسم عوات انتدا خيلو حدا عوشت زمن زي عير آسر مقمات كم خالنا أيو زغطر مرها قبر حملو أسر نايت محبرسة فلسنا يمتكال بالي زلوت أنتخون وحسنا مقبي أمر رقازون زل على بركتو كم زلوو تقاليزو يو بوان الدماش فاندن هاقرنا كابتز نبرو 10 نت بخلت تميتاوي ناب 23 نت بشدش تميتاوي لعل نقبل آخيلو يو مزت تحيزو لو مزبن أبز السالت مرها قبرا ديبوم مس ETV الديسكن صانحيز زقبرو أب إثيوبيا لمعدني سرحة فتسامي حملو أسرن سب سرح دنزغونو عيته عبرو تناون لعلي شوعت نت بحمشتا بيلين فلسي نمتكال كم تتلمه أرديوم يوم እንግዲህ በዚህ ዓመት ወደ 7.5 ቢሊዮን በላይ ችግኞችን ማዘጋጀት ነበር እቅዳችን ይሄ أبز عمت أستاذ شوعات نتو5 بيلين زخون فلستات مدلاو نيرو تلمنا نزي عويتنا ينا مبال إكاليو إخل زخون مدلاو غيرنا زوم استدالو فلستات زتكالو لبوتاون تفليو زنبورنا قدلتاتون نيرو ميوم نزيوم نايم رام سراحون سريحنا ينا اتخالي اتوم استدالو فلستات نايم مفلاي سراح سريحنا ينا نمتكال إخل زخونون زي كونن فلينا يومينا كساب تخلا أوان توزيروم كودو خمزخولو أمنات علني نزخنا علامات أوقاتي كما مارت موساد حزبن هاجرن زغود أكايدا خمزخنا أب تاريخ إثيوبيا استرأيو خيدتات مرأي يوم إذا خيدي هوت النبرات زيجاتات كم معنا وحلفو عبيت معبالن هاجرن ندحريت زغوتت يوم من تسلموا من نبابرو هوت زيجاتات معبال هاجرن سلامو بوليتيكا وقال سمكاد ممارت زي بلو غداي كخون كم زغباون تغليط يوم أباد دمقم ወገኔን እያጣን ነው ንብረት እያጣን ነው ብዙ ነገር እየጎደለን ነው ያለውና በእውነት ለትውልድ መጥፎ ታሪክ እንዳናስቀምጥ ያስፈልጋል ውሑስ መነባብሮ ህይወትን መምራሕ ሰላም ዝለዓለ ወሳንነት አለው ተስፋን ሕልምን ዜጋታት ዝጋሃድ ብኩለንተናዊ ሰላማዊ መንቅስቃስ እዩ ሰባት ወሊዶም ንኽዕብዩ ወፊሮም ንኽኣቱ ሂጾም ፍረረሃጾም ንኽረኽቡ ነጊዶም ንከትርፉ ሓሪሶም ንከፍርዩ ተማሂሮም ንክመራመሩን ንክምህዙን ኮታስ ህይወቶም ንብረቶምን ሃገሮምን ውሑስ ምግባር ዝኽእሉ ሰላምን ትውልዩ ይኹን እምበር ኢትዮጵያውያን ከምዚ ዓይነት ዘላቕነት ዘለዎ ሰላም ንምርካብ ብታሪኽ ኣጋጣሚ ዕድል ይረኸቡን ረብሓ ህዝብን ሃገርን ንምርግጋጽ ዕላማት ሓንጊጦም ኣብ ዝተፈላለዩ ዋናት ቃልሲ ዘካየዱ ሓይልታት ሰላምን ድሕንነትን ህዝብን ሃገርን ውሑስ ብዝገብር መንገዲ ሰላማዊ ቃልሲ ሓሪኻ ዘይምክያድ ዓብዪ ጸገም ኮይኑ ይረአ እዚ ድማ ኣብ ልዕሊ ህዝብን ሃገርን ኪሳራን ዕንወትን ካብ ምብፅዑን ላዕሊ ልዑል ዋጋ እናኽፈለ ይርከብ የሰላም እጦት سئنت سلام وسخ واقع سعيبو سئنت سراح كوسخ غيرو تمهارو كاب تمرت وصاق خونو غيرو نغداي كم لبو نغيدو كو علي خالن حرستاي كم لبو حارسو كم رتي خالن لهولم ነገር የበሰለ ነገር ለመብላት ሰላም ነው የሚያስፈልገን ዝበሰለ ነገር ለመብላዕ ሰላም ይድሊ ክፍአት ኩናት ካብ ዝሓለፈ ኩናት ጀሚሩ በተደጋጋሚ ርኢናዩና ሁሉ ይፈልጥዩ ሁሉ ድማ ተማሂረዩ ኣብዚ ሕዚ እዋን ብወገን መንግስቲ ውሑስ ሰላም ንምስፋን ጻዕርታት እንትግበር ይረአ ኢትዮጵያ ውስጥ ሰላም ያስፈልጋል ለሰላም ማክሲመም እንሰራለን ኣብ ኢትዮጵያ ሰላም የድልዩ ንሰላም ክሳብ መወዳእታ ንሰርሒና ሰላም ደልዩ ንዝመጽእ ኢድና ዝርግሑ እዩ ምስ መጽእ ድማ ሓቢርና ክንሰርሕ ኢና ንደሊ እዛ ሃገር ናቱ እውን ስለ ዝኾነት ብሰላማዊ መንገዲ ዝሓሸ ሓሳብ ዓቕሚ ሒዙ ንዝመጽእ ብሓጎስ ኢና ንቕበሎ ብኻልእ ወገን ንዝኾነ ረብሓን ዕላማን ዝግበር ዝኾነ ይኹን ቃልሲ ኩሉ ግዜ ሰላማዊ ክኸውን ከም ዝግባእ ዝግለጽ እንትኸውን ዕቤትን ምዕባለን ህዝብን ሃገርን ብዘይ ሰላማዊ ፖለቲካዊ ቃልሲ ዝዕወት ኣይኮነን ኣብዚ ኸይዲ ዕላማዎም ዕውትን ምግባር ዕጥቃዊ ቃልሲ ከም መማረፂ ብምውሳድ ቃልሲ እናካየዱ ዝርከቡ ሓይልታት ምንተ ህዝብን ሃገርን ረብሓ ትርርብን ምይይጥን ክቕድም ብምግባር ሰላማዊ ፖለቲካዊ ቃልሲ ሕሪኦም ክገብሩ ከም ዝግባእ ፖለቲከኛታት ይምዕዱ ሁሉም ለያዘው ዓላማ ለቆመለት ዓላማ መታገሉን አከብራለሁ ሁሉ ንዝሓዙ ዕላማ ቃልሲ ምክያዱ ይኽብር እየ ኮይኑ ግን ኢትዮጵያ ብዝኾነ መልክዕ ተወሳኺ ጥይት የድልያን ስለዝኾነ ካብ ጥይት ንላዕሊ ኣብ ጠረጴዛ ተኣኪብካ ንምልዛብ ኩሎም ሓይልታት ዕድል ክህቡ ይግባእ የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ
ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልካ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ ባህላዊ ጸጋታት ኣፈታትሓ ጎንፂ ኢትዮጵያውያን ሰላም ምስፋን ዝጻወትዎ ዕዙዝ ግደም ከም ሃገር ምጥቃም ወሳኒ ምዃኑ ዝተገልጸ እንትኸውን እዚ ኣብ ምዕባይን ምምዕባልን ብቐጻልነት ክስራሕ ከም ዘለዎ ተገሊጹ ማህበረሰቡ ሰላም ይፈልጋል ስለዚህ ቁጭ ብሎ ቢያወራ የሚጠላ ማህበረሰብ የለም ማሕበረሰብ ሰላም ይዝደሊ ምዝራብ ዝጸለ ማሕበረሰብ የለን ኮይኑ ግና ፍልልያትና ብጎንፅን ኩናትን ምፍታሕ እዩ ዝበዝሕ እዚ ኮፍ ኢልካ ተዘራሪብካ ምስ ምፍታሕ ዘሎ ኸይዲ እንትረአ እዩ ስለ ዝኾነ እዚ ልምዲ ከም ፖለቲካ ኾነ ከም ሃገር ክቕየር ኣብ ምግባር ክንሰርሕ ይግባእ ሰላማዊ ፖለቲካዊ ቃልሲ ኣማራጺኦም ገይሮም ምስ ዘይቃለሱ ሓይልታት ዝሓብሩ ኣካላት ንህዝብን ሃገርን ክብሉ ሰላማዊ መንገዲ ብምምራጽ ናብ ህዝቦም ተጸምቢሮም ሰላሞም ክሕልው ይግባእ ካብ ዝወጻኢ ንዝኸዱ ኣካላት ሚዒድካ ክምለሱን ሰላም ክመርጹና ምግባር ግደ ዓበይቲ ዓድን መራሕቲ ሃይማኖትን ወሳኒ እዩ ከሰላም ይቀድም ልዕሊ ሰላም ዝቕድም ነገር የለን ሰላም ተዘይሃልዩ ሃገር የለን مخبار حقن سرعتن ناي كل سب حلفنت እዩ ክኸውን ዘለዎ የኛ ልጆች ስለሆኑ እነዚህ ልጆች አጠቃላይ መክሮ ዘክሮ ማምጣት ያለበት የሃይማኖት አባት ነው እዚኦም ደቅናዮም ነዚኦም ሚዕዶም ከምጽወም ዝኽሉ መራሕቲ ሃይማኖትን ዓበይቲ ዓድንዮም እዚኦም ብኸምዝ መንገዲ ናብ ሰላም ምምጻእ ተተኻኢሉ ሁሉ ነገር ናብ ዝነበረው ክምለስ እዩ ለልጆቻችን ህይወት ልንጨነቅ ልንቆረቆር ይገባል ንህይወት ደቅና ክንሓስብን ክንጭነቕን ይግባእ መንግስቲ ሕጊ ምኽባር ስራሕ አጠናኺሩ ክቕጽል ኣለዎ ንሕና ድማ ኣብ ጎን መንግስቲ ደው ክንብል ኣለና መንግስቲ ኢትዮጵያ ንሰላም ብዝወሰዶም ተደጋጋሚ ተበግሱታትን መማረፅታትን ዝተፈላለዩ ሓይልታት ሰላማዊ ቃልሲ ብምምራጽ ናብ ወገኖም እናተጸምበሩ ከም ዝርከቡ ይዝከር ዜና ዳጋ ሕብረተሰብ ፌስታል ንዝትክኡ ፍርያት ዘለዎ ድሌትና ወስኸ መምጽኡ ኣፍሬት ሓቢሮም ንሓደ እዋን ጥራሕ ረብሓ ዝውዕሉ ፌስታላት ዝምልከት ኣዋጀት ሓሕዛን ምእላይን ርስሓት ምጽዳቕ ሲዕቡ ሕብረተሰብ ንተካት ፍርያት ዘለዎ ድሌት ምውሳኹ ኣፍሬት ገሊጾም ካብ ወረቐትን ጨርቅን ዝዳለው ተካት ፍርያት ዘንቢል ደጊሞም ኣብ ግልጋሎት ስለ ዝውዕሉን ከባቢ ኣየር ምሕላው ዝለዓለ እጃም ከም ዘለዎም ተሓቢሮም ኣብ ክንዲ ረቂቕ ፌስታል እንታይ ክንጥቀም ንዝብል ሕቶ ማሕበረሰብ ምላሽ ምርካቡን ተሓቢሮም ነሲዕቡ እንዳወስኸ ዝመጸ ድሌት ሕብረተሰብ ኣብ ግምት ብምእታው መንእሰይ ብዛዕብዲ እንተዝዋፈሩ ተረባሕቲ ከም ዝኾኑ ተገሊጹ እዩ ዜና ወጻኢ ኢራን ኣብ ዝሓለፈ ዓርቢ ምጥቃዕ ካብ እትጅምር ነዘ 400 ባላስቲክ ሚሳኤላት ናብ መሬት እስራኤል ምትኳሳ ተገሊጾም ኢራን ትማለይቲ ቦታታት ሓይሊ ኣየር ጦር እስራኤል በሚሳኤል ምድብዳብ ኣፍሊጣ እስራኤል በወገና ኣብ ቴህራን ዝርከብ መብላዕሊ ዩራኒየምን መፍረይ መሳርሒ ጦርን ምውቃዓ ገሊጻ ሻሻይ መዓልቱ ብዝሓዘ ኩናት ኢራንን እስራኤልን ክልቲአን ሃገራት ሓንቲ ኣብ ልዕሊ ሓንቲ መጥቃዕቲ ሚሳኤልን ድሮንን እናካይዳ እንትኾና በክልቲአን ወገን ኣብ ሰብን ንብረትን ጉድኣት መብጽሑ ተገሊጹ እዩ በተመጥቃዕቲ 24 ሰባት ህይወቶም እንትሓልፍ ልዕለ 800 ሰባት መጉድኦምን ልዕለ 3800 ሰባት ድማ ምምዝባሎምን ሰመዚ እስራኤል ሓቢሮም እዮም በወገን ኢራን ድማ ልዕለ 200 ሰባት ህይወቶም ሓሊፉ እዩ ከም ጸብጻብ ቢቢሲ ማዕድ ዜና ቅድሚ ምዝዛሙ ቀንዲ ነጥብታት ዜና ቀዳማይ ሚኒስትር ዶክተር አብይ አሕመድ ምስተወከልተን ሓናሕት ፓርቲታት ፖለቲካ ተዛትዮም ምንቅስቃስ ኢትዮጵያ ተፍሪ ሕብረተሰብ ኣብ ምህርቲ ውሽጢ ዓዲ ዘለዎ እምነት ምዕባዩ ተገሊጹ ካብ ወጻኢ ኢራን ኣብ ዝሓለፈ ዓርቢ ምጥቃዕ ካብ እትጅምር ነዘ 400 ባላስቲክ ሚሳኤላት ናብ መሬት እስራኤል ምትኳሳ ተገሊጹ ዕለታዊ ማዕድ ዜና ዝተኸታተልኩሞ ነይሩ ንምክታልኩም የመስግን ማዕድ ዜናና መራሕኩና ዝሬት በሪ ሓቢርኩም ጸኒሐ ሰናይ ግዜ